ናይ ሰዓት 6:30 ምሉእ ዜና እንሆ። ኣሮን ዓንዳይ ምስ ቅሳነት ገብረ መስቀል ምስኻትኩም ኣለና። ኤርትራውያን ተቐማጦ ኣሜሪካን ኣውስትራልያን መበል 29 ዓመት ጽምብል ናጽነት ሃገሮም ብልዑል ሓበን ኣብዒሎም። ኣብ ዝተፈላለያ ሃገራት ኤውሮጳን እስራኤልን ዝነጥፋ ሃገራውያን ውዳቤታት ንምኸተ ኮቪድ-19 ገንዘባዊ ወፈያ ገይረን። ብሰንኪ ለበዳ ኮሮና ቫይረስ ቁጠባዊ ኣውሮጳዊ ሕብረት ብገምጋም ብ12 ሚእታዊት ከንቆልቁል ከም ዝኽእል ተኣሚቱ። ኢራን ብውሽጣዊ ዓቕማ ዘማዕበለተን ሚሳይል ክዋደደለን ዝኽእላ ልዕሊ 100 ፈጣናት ጀላቡ ናብ መሳርዕ ሓይሊ ባሕራ ከም ዝጸንበረት ኣፍሊጣ። ዝርዝሩ። ኣብ ሕቡራት መንግስታት ኣሜሪካን ኣውስትራልያን ዝነብሩ ኤርትራውያን ንምክት ንስጉም ኣብ ትሕቲ ዝብል ቴማ ዝኽሪ መበል 29 ዓመት ጽምብል ናጽነት ኤርትራ ምምሕዳራት ዝነብሩለን ከተማታት ብዘፍቅዶ ቅጥዕታት መሰረት ብልዑል ሓበን ኣብዒሎም። ኣብ ሕቡራት መንግስታት ኣሜሪካ ንብልጫታት ኢንተርነትን ማሕበራዊ መራኸቢታትን ብምጥቃም ካብ 1 ክሳብ 24 ግንቦት ዝተኻየደ ጽምብል ንታሪኽ ገድሊ ህዝቢ ኤርትራ ዘንጸባርቕ ቃለ መጠይቓት፣ ዛንታታት ውዕሎ፣ ባህላዊ መሰናድኦታት፣ ስእላዊ ምርኢት፣ ተዘክሮታት ዜጋታት ኣብ መዓልቲ ናጽነት፣ ጽምብል ስድራ ቤታት፣ ምስቃል ባንዴራታት ኣብ ኣብያተ ጽሕፈት ከንቲባታትን ምምሕዳራት ከተማታትን፣ ንመዓልቲ ናጽነት ኤርትራ ዝምልከት መግለጺታት ሰበ ስልጣን ኣሜሪካ፣ ከምኡውን መመረቕታ ተምሃሮ፣ ሰልፊ ባንዴራ ብመካይንን ካልእ መደባትን ዘጠቓለለ ነይሩ። እቲ ብምስቃል ባንዴራ ኤርትራ ኣብ ቀጽሪ ኤምባሲ ኤርትራ ኣብ ዋሽንግተን ዲሲ ዝተጀመረ መደብ፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወት ኣብ ዘስምዖ ቃል፣ ጽምብል ናጽነት ካብቲ ልሙድ ብዝተፈለየ ኣገባብ ግን ከኣ ድምቀቱ ከይነከየ ምክያዱ፣ መርኣያ ኣብ ናጽነትናን ስለያ ዝተኸፍለ ዋጋን ዘለና ክብሪ ዘነጽር ምዃኑ ገሊጹ። ኣብቲ ኣጋጣሚ ኣስታት 200 ናይ ካልኣይ ደረጃን ላዕለዋይ ደረጃን ትምህርቶም ዝዛዘሙ ተምሃሮ ብማንዛዊ ማለት ቪርቹዋል ስነ ስርዓት ክምረቑ እንከለዉ፣ ጸብለልታ ዝረኣዩ ድማ ተሸሊሞም። ኤርትራውያን ተቐማጦ ኣውስትራልያን ኒውዚላንድን እውን በብከተማኦም ብተመሳሳሊ ኣገባብን ትሕዝቶን ጽንብላት ከካይዱ እንከለዉ፣ ብውሱን ተሳትፎ ኣብ ኤምባሲ ኤርትራ ኣብ ዝተኻየደ ስነ ስርዓት፣ ጠቕላሊ ቆንስል ኤርትራ ኣቶ መሓሪ ተኸስተ፣ ብምኽንያት ድርብ በዓል ናጽነትን ዒድ ኣልፈጥርን ዮሃንኡ ንመላእ ህዝቢ ኤርትራ ገሊጹ። እዚ ከምዚ ኢሉ እንከሎ፣ ከም መቐጸልታ ናይቲ ለበዳ ኮሮና ቫይረስ ንምምካት ዝግበር ዘሎ ወፈያታትን ሕድገት ክፍሊት ክራይን፣ ኣብ ጎልድ ኮስት እትቕመጥ ወይዘሮ ዝናር የማነ፣ ኣብ ዓዲ ተከሌዛን ኣብ ዝርከብ ገዛ ንዝተኸረያ ሰለስተ ስድራ ቤታት ነናይ ኣርባዕተ ወርሒ፣ ነባሪ መልበርን ኣቶ ብርሃነ ወልደማርያም ኣብ ኣምሆር ንዝርከቡ ሰለስተ ተኻረይቲ ነናይ ሰለስተ ወርሒ፣ ነበርቲ መልበርን ኣቶ ሓድጉ ዕቕቡ ምስ በዓልቲ ቤቱ ወይዘሮ ትብለጽ ምስግና ኣብ ጻዕዳ ክርስትያን ኣብ ዝርከብ ገዝኦም ንዝተኻረየ ስድራ ናይ ሰለስተ ወርሒ፣ ስሞም ክጥቀስ ዘይደለዩ ነበርቲ መልበርን ሰብ ሓዳር ኣብ ገዛ ብርሃኑ ንሓደ ተኸራይ ናይ ሰለስተ ወርሒ፣ ነባሪት ብሪዝበን ወይዘሮ ሰለመት ማሕሙድ ኣብ ተሰነይ ንሓደ ተኸራይ ናይ ሰለስተ ወርሒ፣ ስማ ክጥቀስ ዘይደለየት ነባሪት መልበርን ድማ ኣብ ማይ ተማናይ ንክልተ ተኻረይቲ ነናይ ክልተ ወርሒ ክፍሊት ክራይ ገዛ ሓዲጎምሎም። ኣብ ዝተፈላለያ ሃገራት ኤውሮጳን እስራኤልን ዝነጥፋ ማሕበረ ኮማት፣ ጨናፍር ሃማደኤን ማሕበር ስንኩላንን ዝርከበአን ሃገራውያን ውዳቤታት ንመኸተ ኮቪድ-19 ዝውዕል ገንዘባዊ ወፈያ ገይረን። ካብቲ ቦታ ብመሰረት ዝበጽሐና ሓበሬታ፣ ጨናፍር ሃማደኤ ኣብ ዴንማርክ 15,000 ክሮነር፣ ኣብ ፈረንሳ 3,500 ዩሮ፣ ኣብ ጀርመን 100,000 ዩሮ፣ ኣብ ዓባይ ብሪጣንያ 100,000 ፓውንድ፣ ኣብ ሆላንድ 2,500 ዩሮ፣ ኣብ ኢጣልያ 8,410 ዩሮ፣ ኣብ ኖርወይ 100,000 ክሮነር፣ ኣብ ሽወደን 300,000 ክሮነር፣ ኣብ ስዊዘርላንድ 30,000 ፈረንካ፣ ኣብ ቤልጅዩም 3,000 ዩሮ፣ ኣብ እስራኤል ድማ 18,000 ሸከር ኣበርኪተን። ብተመሳሳሊ ኣብ ሽወደን ማሕበረ ኮም ሄሰልቪ ቬሊንግቢ 50,000 ክሮነር፣ ማሕበረ ኮም ሶልና 20,000 ክሮነር፣ ማሕበረ ኮም ኒብሮን ከባቢኣን 10,000 ክሮነር፣ ሰራሕተኛታት ውድብ ሕቡራት ሃገራት ነበርቲ ኒብሮ 10,000 ክሮነር፣ ማሕበር ዋርሳይ ነበርቲ ዮቶበሪ 10,000 ክሮነር፣ ሚድሊያና ኮስሞቲክስ 4000 ክሮነር፣ ማሕበር ስንኩላን ከተማ ኡሩብሩ 10,000 ክሮነር፣ ስማ ክጥቀስ ዘይደለየት ስድራ ቤት 60,000 ክሮነር፣ ስድራ ቤት ኣቶ ብርሃነ ሓጎስ ብስም ውላዳ ነፍስሄር ዳንኤል ብርሃነ 20,000 ክሮነር፣ ስድራ ቤት መምህር ጣዕመ ይስሐቅ ድማ 30,000 ክሮነር ወፍዮም። እዚ ከምዚ ኢሉ እንከሎ፣ ደቂ 7ን 10ን ዓመት ኣሓት ካብ ኖርወይ ንጽምብል ልደተን ዝተሓስበ ነፍሲ ወከፈን 500 ክሮነር ብድምር 1000 ክሮነር። ነባሪት ሆላንድ ስድራ ቤት ነፍስሄር ደበሳይ ወልደስላሴ ድማ ንዓመታዊ ዝኽሪ ወላዲኣ ተሓሲቡ ዝነበረ 500 ዩሮ ንተመሳሳሊ ዕላማ ለጊሰን። ኣብ ዝሓለፈ 29 ናይ ናጽነት ዓመታት ኣብ ምውሓስ ጽሬት ዝተኻየደ ጻዕሪ ኣብ ምግታእ ተመሓላለፍቲ ሕማማት ዓብዪ ውጽኢት ከም እተረኽቦ ጨንፈር ሚኒስትሪ ጥዕና ዞባ ዓንሰባ ሓቢሩ። ኣብቲ ጨንፈር ሓላፊ ከባብያዊ ጥዕና ኣቶ ብርሃነ ገብረኪዳን ንኤረና ኣብ ዝሃቦ ሓበሬታ፣ ጽሬት ኣካላትን ከባብን ብሓፈሻ ናይ ኣእዳው ድማ ብኣውርኡ ዝበለጸ ኣገባብ ምሕላው ጥዕና ስለ ዝኾነ፣ ቀጻልነቱ ክወሓስን ብሰፊሑ ክዝውተርን ከም ዝግባእ ገሊጾም። ኣብዚ ናይ ናጽነት ዓመታት ሳላ ዝተሰላሰለ ንጥፈታትን ዝተኻየደ ሰፊሕ ጎስጓሳትን ኣፍልጦን ንቕሓትን ሕብረተሰብ እናበረኸ ምምጽኡ ዝጠቐሰ ኣቶ ብርሃነ፣ ተርእዮ ብጉድለት ጽሬት ዘስዕቡ ሕማማት ኣዝዩ ከም ዝነከየ ኣነጺሮም። ኣብ ዞባ ዓንሰባ ካብ 324 ዓድታት እተን 228 ማለት 70 ሚእታዊት ተጠቀምቲ ዓይኒ ምድሪ ክኾና ምብቅዐን ውጽኢት ናይቲ ዝተኻየደ ጻዕሪ ከም ዝኾነ ድማ ኣብሪሁ። ኢድ ብሳሙና ምሕጻብ ካብ ውጽኣት ከምኡውን ሕማማት ላዕለዋይ ስርዓተ ምስትንፋስ፣ ረኽስታት፣ ሕማም ቆርበትን ካልእን ከም ዝከላኸል እዮም ሞያውያን ጥዕና ዝሕብሩ። ኣመሓዳሪ ንኡስ ዞባ ባረንቱ ገዲም ተጋዳላይ ኣውረልዮ ጃኮሚኖ ኣዲ ብሃንደበታዊ ሕማም ብ26 ግንቦት ኣብ መበል 59 ዓመት ዕድሚኡ ተሰዊኡ። ልዕሊ 38 ዓመት ካብ ዕድሚኡ ኣብ ቃልሲ ንሓርነት፣ ምኽባር ልኡላውነትን ልምዓት ሃገርን ዘወፈየ ተጋዳላይ ኣውረልዮ፣ ኣብ እዋን ሓርነታዊ ቃልሲ ኣብ ህዝባዊ ምምሕዳር ማለት ጀማሂርን ማሕበር ሓረስቶትን ብዝተፈላለየ ጽፍሕታት ሓላፍነት፣ ድሕሪ ናጽነት ድማ ብደረጃ ኣመሓዳሪ ንኡስ ዞባን ዳይሬክተር ቤት ጽሕፈት ኣመሓዳሪ ዞባ ጋሽ ባርካን ንህዝቡን ሃገሩን ብብቕዓትን ተወፋይነትን ዘገልገለ ሓርበኛ እዩ። ተጋዳላይ ኣውረልዮ ጃካሚኖ በዓል ሓዳርን ኣቦ 11 ውሉዳትን እዩ። ስነ ስርዓት ቀብሩ ድማ ትማሊ 28 ግንቦት ፍርቂ መዓልቲ ኣብ መካነ መቓብር ሓርበኛታት ባረንቱ ተፈጺሙ። ምምሕዳር ዞባ ጋሽ ባርካ ብመስዋእቲ ገዲም ተጋዳላይ ኣውረልዮ ጃካሚኖ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። እዚ ድምጺ ሓፋሽ ኤርትራ እዩ። ብሰንኪ ለበዳ ኮሮና ቫይረስ ቁጠባ ኤውሮጳዊ ሕብረት ኣብዚ ዓመት እዚ ብገምጋም ብ12 ሚእታዊት ከንቆልቁል ከም ዝኽእል ተኣሚቱ። ቁጠባ እቲ ሕብረት ብኣስታት 5 ሚእታዊት ክጎድል ከም ዝኽእል እዩ ኣቐዲሙ ተገሚቱ ጸኒሑ። እንተኾነ ግና ለበዳ ኮሮና ቫይረስ ኣብ ቀረባ ግዜ ዝግታእ ከም ዘይመስል ዝሕብሩ ክኢላታት፣ እቲ ምንቁልቋል ናብ 12 ሚእታዊት ክብ ክብል ተኽእሎ ከም ዘሎ ገሊጾም። ኢጣልያን ስጳኛን በቲ ቁጠባዊ ጸገም ሕልፊ ካልኦት ኣባል ሃገራት ተሃስየን ከም ዘለዋ ጸብጻባት ይጠቕሱ። ብሰንኪ ለበዳ ኮሮና ቫይረስ ንዝሰዓበ ማሕበረ ቁጠባዊ ጸገማት ንምቅላል ኣቐዲሙ 500 ቢልዮን ዩሮ ዝሰልዐ ኤውሮጳዊ ሕብረት፣ ቁጠባ ኣባል ሃገራት ንምብርባር 750 ቢልዮን ዩሮ ተወሳኺ ባጀት ክስላዕ እማመ ኣቕሪቡ ኣሎ። እንተኾነ ግና እቲ ባጀት ምስቲ ዝወርድ ዘሎ ከቢድ ቁጠባዊ ክሳራታት ክነጻጸር እንከሎ ኣኻሊ ከም ዘይኮነ ክኢላታት ይሕብሩ። ብለበዳ ኮሮና ቫይረስ ሕልፊ ካልኦት ሃገራት ተሃስያ ዘላ ኣሜሪካ፣ ማሕበረ ቁጠባዊ ጸገማት ንምቅላል ልዕሊ 2.2 ትሪልዮን ዶላር ከም ዝሰልዐት ይዝከር። ኢራን ብውሽጣዊ ዓቕማ ዘማዕበለተን ሚሳይል ክዋደደለን ዝኽእላ ልዕሊ 100 ፈጣናት ጀላቡ ናብ መሳርዕ ሓይሊ ባሕራ ከም ዝጸንበረት ኣፍሊጣ። እተን ጀላቡ ጸጥታ ወሽመጥ ፋርስን መጻብባ ሆርሙዝን ኣብ ምውሓስ ኣገዳሲ ተራ ክህልወን ምዃኑ ሰብ መዚ ምክልኻል ኢራን ገሊጾም። ይኹን እምበር፣ ወተሃደራዊ ምንቅስቓስ ኢራን ኣብቲ ዞባ ንዝግበር ጂኦፖለቲካዊ ረብሓታት ዝመንቀሊኡ ወተሃደራዊ ንጥፈታት መሊሱ ከጋድዶ ከም ዝኽእል ተንተንቲ ይእምቱ። ዓበይቲ ሃገራት ኤውሮጳን ኣሜሪካን በቲ ማያዊ ኣካል ዘካይድኦ ንግዳዊ ንጥፈታት ንምውሓስ፣ ኣብ ዝሓለፈ ዓመት ብልፍንቲ ወተሃደራዊ ሓይሊ ከቑማ ከም እተሰማምዓ ኣይርሳዕን። በዚ ድማ ወተሃደራውን ጸጥታውን ምትፍናን ኣብቲ ዞባ ብሓፈሻ፣ ኣብ ወሽመጥ ፋርስን መጻብቦ ሆርሙዝን ድማ ብፍላይ መሊሱ ክኸርር ከም ዝኽእል ይግለጽ። ንሰለስተ ክፍላተ ዓለም ዘራኽብ ወሽመጥ ፋርስ ዓብዪ ንግዳውን ጸጥታውን ኣገዳስነት ከም ዘለዎ ይሕበር። ዜና ንምዝዛም ኣርእስታቱ። ኤርትራውያን ተቐማጦ ኣሜሪካን ኣውስትራልያን መበል 29 ዓመት ጽምብል ናጽነት ሃገሮም ብልዑል ሓበን ኣብዒሎም። ኣብ ዝተፈላለያ ሃገራት ኤውሮጳን እስራኤልን ዝነጥፋ ሃገራውያን ውዳቤታት ንመኸተ ኮቪድ-19 ገንዘባዊ ወፈያ ገይረን። ብሰንኪ ለበዳ ኮሮና ቫይረስ ቁጠባ ኤውሮጳዊ ሕብረት ብገምጋም ብ12 ሚእታዊት ከንቆልቁል ከም ዝኽእል ተኣሚቱ። ኢራን ብውሽጣዊ ዓቕማ ዘማዕበለተን ሚሳይል ክዋደደለን ዝኽእላ ልዕሊ 100 ፈጣናት ጀላቡ ናብ መሳርዕ ሓይሊ ባሕራ ከም ዝጸንበረት ኣፍሊጣ። ዜና ተፈጺሙ።